ኣዶልፍ ኣይክማን ሓደ ካብቶም ቀንዲ ሃንደስቲ ናይቲ ኣስታት 6 ሚልዮን ኣይሁዳውያን ብስርዓት ናዚ ኣብ ጀርመን ዝጸነቱ ነይሩ። ካልኣይ ኩናት ዓለም ዝተዛዘመ ካብታ ከም መንበሳ ደረቱ ነፊሑ ዝነበረ ሃገሩ ሃዲሙ ክሳብ 1960 መንነቱ ብምቕያር ኣብ ቦነስ ኣይረስ ኣርጀንቲና ክነብር ድሕሪ ምጽናሕ በቶም ዘይምሕሩ ኣባላት ሞሳድ ተጨውዩ ኣብ ናይ ቋሕሰም ግዜ ተልኣቪቭ ተረኣየ። ሎሚ ኣባላት ሞሳድ እንታይ ተኣምር ተጠቂሞም ነዚ ገበነኛ ኣበይ ከም ዝነብር ከም ዝፈለጥዎን ካብቲ ኣስታት 12,000 ኪሎ ሜትር ርሒቑ ተሸጒጥሉ ዝነበረ ኣርጀንቲና ይዕንዚዞም ዓለም ብዘገረመ ሽጣራ ኣብ ዓዶም ኣምጺኦም ከም ዝቐጽዕዎን ኣዝዩ ዘስደምም ድሕሪ ሓድን ኣዶልፍ ኣይክማን ዘሎ ሓቀኛ ታሪኽ ክንርኢና። ቅድሚ ናብቲ ናይ ሓድን ትረኻ መኻድና ግን ኣብዚ ሓዳሽ ቻነልና ሳብስክራይብ ብምግባር ኣብ ዙርያ ስለያን ወታደራዊ ስርሒትን ዘተኮረ ሓቀኛን ዘደንጹን ታሪኽን ክትከታተሉን ቤተሰብ ክትኮኑን ብኽብሪ ንዕድም። ድሕሪ ዝሓጻር መሰጋገሪት እምበኣር ናብ መደበይ ይቀብለኩም። ኣዶልፍ ኣይክማን ኣብ እዋን ካልኣይ ኩናት ዓለም ሰባት ናብ መዳጎኒ ማዓስከራት ኣብ ምግዓዓዝ ቀንዲ ኣዋሃሃዲ ርህራሄ ዝበሃል ዘይብሉ ኣዝዩ ኣረሜን ኣባል ናይ ናዚ ቢሮክራትን ውፉይ ጸረ ሰማያውያንን ነይሩ። ሓይልታት ጀርመን ምስ ተሰዓሩ ኣይክማን ኣብ ጀርመን ኣብ ዝርከብ POW ተባሂሉ ዝጽዋዕ መዳጎኒ ማዓስከር ኣሜሪካ ከም ምሩኽ ተታሒዙ እኳ እንተነበረ ኤቶ ኣይክማን ዝበሃል ትሑት ደረጃ ዘለዎ ወታደር ጀርመኒ ኢሉ ስለ ዘደናገረ ዝፈለጦ ዋላ ሓደ ይነበረ። ንቑሩብ እዋን ኣብቲ ካምፕ ድሕሪ ምጽናሕ ድማ ዕድል ምስ ረኸበ ናብ መበቆል ሃገሩ ኦስትሪያ ሃዲሙ ኣብ ሓደ ግልል ዝበለ ናይ ሕርሻ ገዛ ንገለ ኣዋርሕ ተሓብአ። ካልኦት ኣባላት ነዚ ኣብ ኑረንበርግ ብግዘት ሰብኣዊ መሰላትን ገበናት ኩናትን ክፍረዱን ከለዉ ኣይክማን ግን ተሓቢኡ ዝቕጽል ጉዕዙኡን ቀሲኑ ክነብረሉ ዝኽእል ሃገርና ምቁማት ተጸምደ። እቲ ብትዕቢት ተነፊሑ ኣብ ሰማይ ብእግሩ ክኸይድ ንእሽተይ ተሪፍዎ ዝነበረ ኣይክማን እቲ ኣይኮነን ሪኦ እሞ ሽሙ እንተተላዒሉ ጥራይ ሚልዮናት ኣይሁድ ዘንቀጥቅጥ ዝነበረ ኣይክማን ሎሚ ከመንጭው ኣብ ጎዳጉዲ ተሸጒጡ መሬት ኣፋ ከፊታ ክትውሕጦ ክሳብ ዝምህለል ኮይኑ ክትርኢ ወዲ ተምነዎ ዘዘመን ካለዎ ዝብል ደርፋ ዓድና የዘኻኽረካ። ኣይክማን ንገለ ዓመታት ኣብ መሬት ጀርመን ኣብ ዝጸንሐሉ እዋን ናብ ማእከላይ ምብራቕ ከም ዝሃደመ ከእምን ዝገብሩ ናይ ሓሶት ሰነዳትን ሽጣራታትን ብምፍጣር ካብ ኢድ ሃደንቱ ኣምሊጡ እዩ። ሓደ እዋን ካብቲ ዝነበሮ ቡዳፔስት ናብ በርሊን ብምምላስ ምስ ናይ ሂትለር ምስጢራውያን ሰባት ኮይኑ ኣሎ ዝበሃል ሰነዳት ገበና እዚ ኣጥፊእዎ እዩ። ኣብ ቅልጽሙ ዝነበረ ምስጢራዊ ኮድ ናይ ሂትለር ኣባል ምዃኑ ዝገልጽ ናይ ኣባልነቱ ቃጥ ቁጽር ድማ ብዝተኻእሉ ሓኺኹ ከልግሶ ፈተነ። ኣይክማን ብ1950 ሪካርዶ ክለመንት ብዝብል ስም ካብ ኢጣልያ ብናይ ቀይሕ መስቀል ፓስፖርት ናብ ቦነስ ኣይረስ ኣርጀንቲና 4 ደቁን በዓልቲ ቤቱን ጠርኒፉ ገዓዘ። ኣብኡ ድማ ንኣስታት 10 ዓመት መንነቱ ቀይሩ ዋላ ሓንቲ ከም ዘይገበረ ኣብ ሓደ ናይ መርሰድስ መኪና ጋራጅ ተራ ሰራሕተኛ ኮይኑ ህይወቱ ክመርሕ ጀመረ። ሓደ እዋን ዶክተር ፍሬዝ ባወር ዝተባህለ ኣይሁዳዊ መወቀል ዘለዎ ነባር ጀርመን ኣብ ስርሑ ተጸሚዱን ከሎ ሃንደበት ካብ ቦነስ ኣይረስ ቴሌፎን ተደወሉ። እዚ ጠበቓን ዳኛን ብምዃን ነዊሕ ዘገልገለ ባወር ሓለንጊ ስርዓት ናዚ ሕርሕረ ገይሩ ዝለብለቦ ሰቡን ነይሩ። ኣለኻ ኢልዎ እምበር ሚልዮናት ኣይሁዳውያን ወገናቱ ኣብቲ ገሃነም ናይ ጨፍጫፍ ካምፕታት ከም በጊዕ ተጎቲቶም ክሕረዱን ብጅምላ ኣብቲ ናይ ጋዛ ኣዳራሻት ክቕዘፉን ብዓይኑ ዝረኣየውን እዩ። ድሕሪ ውድቀት ሂትለር ድማ ኣብ ጀርመን ኮይኑ ብሕጋዊ መንገዲ ጸላእቱ ናብ ፍርዲ ከቕርብ ብዘይ ዕረፍቲ ቃለስ ነበረ። ኣብዚ እዋን እዚ እምበኣር ካብ ዘይፈልጦ ሰብ ቴሌፎን ዝተቐበለ ወዮ ዶክተር ቴሌፎን ዝሰምዖ ስም ከም ሓወልቲ ክሳብ ዝደረቕ ገበሮ። ብቕጽበት ነገራት ኣብ ርእሱ ብልጭ ጥፍእ እናበሉ ኣይስምባደ ኣይምግራም ኮነ። ኣዶልፍ ኣይክማን ዝብል ሽም ይብልዓት ቴሌፎን መስምዒ ሰሚዑ። ሉተር ሃርማን ዝተባህለ ኣይሁዳዊ መወቀል ዘለዎ ኣብ ቦነስ ኣይረስ ዝነብር ሰብ እዩ ነዚ ሽም በቲ ሓደ ሸነኽ ናይቲ መስመር ኮይኑ ንዶክተር ዘሰንበዶ። ኣዶልፍ ኣይክማን ኣብ ቦነስ ኣይረስ ኣሎ በሎ። ቴሌፎን ድሕሪ ምዕጻው ድማ ኩሉ ተሰቃቂ ተግባራት ናዝን እቲ ትዕቢተኛ ኣይክማንን እቲ ናይቲ ዝተጠበሰ ስጋ ሰብ ጨና ኣውያት ድምፂ ጠያይቲ ልክዕ ከም ፊልም ተዘክሮታቱ ኣብ ቅድሚኡ ተዘርግሐ። ኣይክማን ዝኣክል ጨካን ፍጡር ናይዛ ፕላኔት
مس جرمناوያን ኮይኑ ኣብ ፍርዲ ከቕርቦ ኣይመረፀን እንታይ ዳ እዚ ብደም ሚልዮናት ኣይሁድ ዝጨቀወ ሰብ ኣብ መሬት ኣይሁድ ክፍረድ ኣለዎ ብዝብል ሓሳብ እቲ ሓበሬታ ብጥንቃቐ ናብ መርበብ ስለያ እስራኤል ሞሳድ ሰደዱ ሌተናል ኮሎኔል አዶልፍ ኤክማን ናይ ናዚ ኣባል ፓርቲ ድሕሪ ምዃኑ ኣብ ምስጢራዊ ፖሊስ ማለት ኤስኤስ እውን ተመልመለ ካልኣይ ኩናት ዓለም ምስተጀመረ ድማ ብሌተናል ኮሎኔል ማዕርግ ኣብ ኤስኤስ ከም ሓላፊ ምክትታል ኣይሁዳውያን ኮይኑ ክሰርሕ ጀመረ ስራሕ ናይዚ ካብ ሰይጣን ዝጭክን ሰብ እምበኣር ካብዚ ዝጅምር ኤክማን ኣብ ትሕቲ መግዛእቲ ጀርመን ካብ ዝነበረ ሃገራት ኦስትሪያ ሃንጋሪ ፖላንድን ካልኦትን ኣይሁድ ገፊፉ ብምምጻእ ኣብቲ ናይ ህልቂት ማዕስከራት ይእክቦሞ ደው ኢሉ ነቲ ኣውያትን ምሕርቃምን ጨርዓራዕ ዝብል ድምፂ ናይ ዝጥበስ ስጋን ድምፂ ልክዕ ከም ሙዚቃ ብምስማዕ መሊሱ ክገፍፍ ናብ ኣይሁዳውያን ዝገስ ጨካን ፍጡር እዩ ነይሩ ዋላ እኳ እቲ ብትጋት ዘገልግሎ ስርዓት ናዚ ካብ 5 ዓመት ዘይነውሕ ዕድመ እንተነበሮ 6 ሚልዮን ኣይሁድ ግን ኣጽኒት እዩ ህላወ ኮሎኔል ኤክማን ሰሚዑ ዝተገረመ ናይቲ እዋን ቀዳማይ ሚኒስተር ዴቪድ ቤንጎሪያን ሓጻር ዘረባ ከይትቆትልዎ ብህይወቱ ኣብዚኣ ጥብ ተብሎ ብምባል ነቶም ንምቕታልን ምጭዋይ እንድሕር ዘይብሉ ሓለፍቲ ስለያ ሞሳድ ቀጣን ትእዛዝ ኣመሓላለፈ ላዕለዋይ ሓላፊ ሞሳድ ኢሰርሃር ትእዛዝ ተቐቢሉ ናብ ተግባር ንምውዓል የእዳው ሰብሰበ ብልክዕ ቤን ከም ዝጅምር ይፈልጥ ብሓቂ ዝበሃል ዘሎ ሰብ ኤክማን ድዩ እንድሕር ንሱ ኮይንኸ ብኸመይ ካብ ቦነስ ኣይረስ ተልኣቪቭ ከምፅኦ ይኽእል ቀሊል ዘይኮነ ዕዮ ምዃኑ ርጉፅ እዩ ግን ብዝኾነ ይኹን ተኣምር ኣብ ቅድሚ ቀዳማይ ሚኒስተር ቤንጎሪዮን ኮፍ ከብሎ ኣለዎ አዶልፍ ኤክማን ሽሙ ቀይሩ ምስ ቤተሰቡ ኣብ ቦነስ ኣይረስ ኣርጀንቲና ከም ዘሎ ንዶክተር ቦወር ዝሓበሮ ሉተር ሃርማን ኣብ ጀርመን ዝተወለደ ኮይኑ ቅድሚ ኩናት ጀርመን ናብ ቦነስ ኣይረስ ጊዒዙ ህይወቱ ዝመርሕ ዝነበረ ኣይሁዳዊ ሲልቪያ ዝተባህለት ኣዝያ መልክዐኛ ጓል ድማ ነበረቶ ሓደ መዓልቲ ሲልቪያ ሲነማ ክትዕዘብ ኢላ ኣብ ዝኸደትሉ ኒኮላስ ዝተባህለ ሓደ ምልኩዕ ወዲ ትላለሞ ኣይሶሙናይ ወርሒ ክልቲኦም ብፍቕሪ ዓበዱ ኣይጸንሐትን ድማ ምስ ወለዳ ኣለየቶ እዚ እናኾነ ኒኮላስ ሲልቪያ ኣይሁዳዊት ምዃና ይፈልጥ ስለ ዘይነበረ ነገር ፍቕሪ ድዩ ዋላስ ንትምክሕቲ ንኣፍቃሪቱ ብዛዕባ ኣቡኡን ማለት ከመይ ገይሩ ሚልዮናት ኣይሁድ ከም ዘጽነተን ከም ዘሳቀየን ይዕላ ነበር ምስ ኣቦ ኣብ ዝራኸበሉ እዋን እውን እዚ ዘረባ ይደግሞ ነበረ ስለዚ ድማ ኣቦ ሲልቪያ ሉተር ሃርማን ብዓይኒ ጥጠራ ክሪኦ ዝጀመረ ኒኮላስ ናይ ኣቦኡ ሽም ስለ ዘይቀየረ ኒኮላስ ኤክማን ተባሂሉ እዩ ዝፅዋዕ ዝነበረ ኣቦ ሲልቪያ እዚ ኤክማን ዝበሃል ዘሎ ኣቦ ኣፍቃር ጓለይ እቲ ደም ሚልዮናት ኣይሁድ ዝሰተየ አዶልፍ ኤክማን ከይኮነ ይተርፍን ኢሉ ስለ ዝሓሰበ ድማ ንጓሉን ሲልቪያ ኣቦ ኣፍቃሪኺ ኣቶ ኤክማን ርኢኺ እስከምፂ ኢሉ ሰደደ ሕራይላ ድማ ናብ ገዛ ኣፍቃሪኣ ኸደት ማዕጾ ዝኸፈታ ደሓን ዝኾነ ሰብኣይ ድማ ሓውቡን ኒኮላስ ኢሉ ተላልያ ነዚ ዘይሰምዐ ኒኮላስ ግን ኣብ ቅድሚኣ ባባይሉ ይጽውዖ ነበር እዝን ወዲ ኸምዝን ኣኻኺብ እምበኣር ኣቦ ሲልቪያ ህላወቲ ኣረሜን ፋሺስት ኣብ ኣርጀንቲና ንዶክተር ጭቡጥ ሓበሬታ ዝሃቡ ሞሳድን ውሽጣዊ ሃገራዊ ድሕነት እስራኤልን ብኢሰል ሃርለይ እናተመርሑ ሓበሬታታት ምእካብ ጀመሩ ብቕጽበት ናብ ፍራንክፈርት ምስ እስራኤላውያን ኣባላት መርመራን ናይ ጀርመን ስነዳን ብምስጢር ብዛዕባ ኮሎኔል ኤክማን ሓበሬታ ዝብርብር ሰላይ ሰደዱ ናይ ኤክማን ስእሊ ዝነበሮ ጽፍሕን ስራሕን ቤተሰቡ ዕለተ ልደቱን ባህሪኡን ብዛዕባ መርዑኡን ናይ ሓዳር ህይወትን ኣሎ ዝበሃል ሓበሬታታት ተደርዲሩ ተልኣቪቭ ተለኣኸ ነዚ ሓበሬታታት ዝሓዙ ክልተ ኣባላት ሞሳድ ድማ ናብ ቦነስ ኣይረስ ኣርጀንቲና ተለኣኹ ዕላማ ተልእኾኦም ድማ እዚ ዝበሃል ዘሎ ሰብ ብልክዕቲ ብሞሳድ ዝድለ ዘሎ ኤክማን ድዩ ኣይኮነን ምስቲ ኣብ ኢዶም ዘሎ ሰነዳት ብምንጽጻር ልክዕን ዘየጠራጠርን ጭብጢ ንምርካብ ሃርማን ብዝሃቦም ሓበሬታ ተኸቲሎም ድማ ስእሊ ስኢሎም ንእስራኤል ሰደዱ እቲ ስእሊ ድማ ምስቲ ናይ ቅድም ስእሉ ድሕሪ ምንጽጻር ብፍላይ ድማ ኣብ ጸጋማይ እዝኑ ዝነበረት ምልክት ተሓጊዙ እቲ ኣረሜን ኤክማን ምዃኑ ሞሳድ 100% ኣረጋገጸ ሞሳድ እዚ ሰብ ብኸመይ ናብ እስራኤል ይምጻእ ኣብ መንጎ ከጋጥሙ ዝኽእሉ መሰናኽልከ እንታይ ይመስሉ
ዝብልን ካልእን ብምጽናዕ ዓሚቕን ጽፉፍን ስልቲ ኣዳልዩ ኦፐሬሽን ፋይናል ብዝብል ስም ኤክማን ካብ ዘለዎ መንጢሉ ከምጽኦ ንቕሎ ኮነ። ክሳብ ሕጂ ነዚ ቪድዮ ተከታተልዎ እንድሕር ኣለኹም ፈቲኹም ኣለኹም ማለት እዩ። ስለዚ ነዚ ሓዳስ ቻነለይ ክትዓብን ከምዚ ዓይነት ኣዝዩ ኣገራምን ሓቀኛ ናይ ስለያ ታሪክ ካቕርበልኩም ምእንቲ ክትተባባዕ ሳብስክራይብ ጌርኩም ምሳይ ክትቅጽሉ ይምሕጸነኩም። ሞሳድ ሓደ ሓኪም ሓዊስካ 11 ስፓኒሽ ቋንቋ ጥዑም ዝዛረቡ ዱልዱላት ኣባላት ሞሳድ ናብ ቦነስ ኣይረስ ሰደደ። እዞም ኣባላት ኣብ በበይኑ መዓልታትን ሰዓታትን ፋሕፋሒሎም ከም ዝኣትዉ ድሕሪ ምግባር ንሱ ጥራይ ዝፈልጦ ዝተፈላለየ ገዛን መኪናን ድማ ተኻረየሉ። እዞም ሰለይቲ ብዕለተ ልደት ኣዶልፍ ኤክማን ኣሳቢቦም ገዝኡ ከኣትዉ ብምባል ቻካፑካ ናብ ዝበሃል ገዛውቲ ይኣበሉ። እንተኾነ ግን ኣዶልፍ ኤክማንን ስድርኡን ኣብቲ ቻካፑካ ዝበሃል ገዛውቲ ዘሎ መንበሪ ገዝኡ ኣይጸንሑን። ኤክማን ካብቲ ከባቢ ከም ዝወፀን ከም ዝቐየረን ሓበሬታ ረኸቡ። ካብ ሓደ በዓል ሞተር ብሽክለታ ቤተሰቡ ድማ ክሳብ ሽዑ ኣብቲ ጋራጅ ይሰርሕ ከም ዝነበረ ኣረጋገጹ። ነዚ በዓል ሞተር ብሽክለታ ድማ ፈተውቲ ተመሲሎም ናብ ኒኮላስ ማለት ኣፍቃሪት ጓሉ ዝተላእከ ህያብ ከም ዝኾነ ኣምሲሎም እቲ ህያብ ከብጽሓሉ ለመንዎ። ወዲ ገርህ ልባ ሕራይሉ ነቲ ህያብ ከብጽሖ እንከሎ ተኸታቲሎም መንበሪ ገዝኡ መዓሲ ኣቱን ይወፅን ክጸናጸንዎ ጀመሩ። ካልእ ሜላ ብምፍጣር ድማ ቀሪቦም ብዓይኖም ክርእይዎ ሜላ ክሓስቡ ጀመሩ። ጀርመናውያን ዕለት መርዖኦም ምብዓል ከም ዝፈትዉ ስለ ዝፈልጡ ዕለት መርዑኡ ቆፂሮም ኣብ ዙርያ ገዛውቱ ከም ዝጠመየ ዝብኢ ክኸሉ ጀመሩ። መጋቢት 21 1960 ኣባላት ስለያ ሞሳድ ዱልዱል መርትዖ ተደረበሉ። ሪካርዶ ክለመንት ካብ ኣውቶቡስ ክወርድ ረኣዩ። ኣብ ኢዱ ዕምበባ ሒዙ ነበረ። ገዝኡ ምስ በጽሐ ከዓ ነታ ዝኸፈተቶ በዓልቲ ቤቱ ከም ገጸ በረከት ናይ ቡራዊ ዕለት መርዖኦም ሓባ። ብናይ ጽምብል ክዳውንቲ ዝማዕረጉ ደቁ ኣብ ዘለውዎ ከዓ ግርም መዓልቲ መርዖኦም ድግስ ኣሕለፉ። እዛ ዕለት ኣብ መዝገብ ሞሳድ ዕለት መርዓ ናይቲ ጨካን ምዃና ቀዲማ ሰፊራ እኳ እንተነበረት ሕጂ ግን ብተግባር ኣረጋገጹ። ድሕሪ ዓይንኻ ምርኣይ ዝመጽእ ጭብጢ እሞ እንታይ ኣሎ? ኣዶልፍ ኤክማን ነፍሱ ከም ዘይኣምን ካብ ኣካይድኡን ኣዝዩ ጥንቁቕ እዩ ነይሩ። ካብ ስራሕ ተፈዲሱ ብኣውቶቡስ 203 ድሕሪ ምምጻእ ኩሉ ግዜ ምሸታዊ ካብ 7 ፈረቓን ስጋብ 7:40 ገዝኡ ይኣቱ ነበረ። እዚ ድማ ንተኸታታሊ 4 መዓልታት ኣጽንዑ። ቀጺላ ዘላ መዓልቲ ድማ ተልእኾም ክፍጽሙ ተዳለዉ። ንኣዶልፍ ኤክማን ዓፊንካ ናብ እስራኤል ናይ ምምጻእ ስርሒት ቅድሚ ምፍጻሙ ድማ ቀንዲ በዓል መዚ ናይ ስርሒት ሞሳድ ዝኾነ ኢሰል ሃርለይ ቅድሚ ብኣካል ቦነስ ኣይረስ ምኻዱ ናብ ሰብ መዚ መገዲ ኣየር እስራኤል ብምኻድ እቲ ናይ ጨውያ ስርሒት ነገሮ። ኣብቲ ግዜት ይኹን ኣብዚ ሕጂ ድማ ቀጥታ በረራ ካብ እስራኤል ናብ ኣርጀንቲና ይነበረ የለን። ስለዚ ኣብ መኻንዮም ንርክብ ክልቲአን ሃገራት ብዝብል ምስምስ ሓንቲ ናይ በረራ መደብ ክሰርዑን ኩሉ ወጻኢታት ድማ ሞሳድ ክሽፍኑን ተረዳዱ። በጋጣሚ ድማ ኣብቲ እዋን ኣርጀንቲና መበል 150 ዓመት መዓልቲ ናጽነታ ትዳሎ ስለ ዝነበረት እስራኤል ናብቲ ጽምብል ዝሳተፉ ክትልእኽ ምቹእ ባይታ ፈጠረላ። እቲ ዝተረፈ ትኬት ናይ ወናብር ብምልኡ ሞሳድ ገዝኦ። ጉንበት 11 1960 ምሸት እቶም ኣባላት ስለያ ኣብ ክልተ መካይን ብምዃን ርሕቕ ኢሎም ምምጻእ ናይ ኣዶልፍ ኤክማን ከቋምቱ ጀመሩ። 7 ፈረቓን ከም ልማዳ ኣውቶቡስ 203 ኣብ ዶብ መበሊኣ በጽሐት። እንተኾነ ግን ኤክማን ካብታ ዝተጸበይዋ ኣውቶቡስ ኣይወረደ። ካልእትን ሳልሰይትን እውን በብተራ ሓለፋ። እንተኾነ ግን ኤክማን ትመስክር። እቶም ሰለይቲ ክጭነቑ ጀመሩ። መዓልቲ ክቕይሩ ዋላ እኳ እንተተደፋፍኡ ሓላፊኦም ስለ ዝኣበየ ግን ክሳብ 8 ፈረቓን ብዘይ ምሕላል ተጸበዩ። ኣብዛ ምሸት እዚኣ ኤምባሲ እስራኤል መዓልቲ ናጽነት ኣርጀንቲና ንምኽባር ከመይ ዝበለ ድግስ ኣዳልዩ ነበረ። ኣብ ትግራይ ኩሎም ላዕለዎት ሓለፍቲ ሰራዊት ፖሊስን ኣባላት ጸጥታን ተዓዲሞም ነበሩ። ኣብዛ ምሸት ኣባላት ሞሳድ እቲ ደመኛ ጸላኢኦም አንጠልጢሎም ክወስድዎ እናተጸናተው በቲ ሓደ ድማ ኢታ ማጆር ሹም ናይ ኣርጀንቲና ኣብ ኤምባሲ ይለሀ ነበረ። ከባቢ 8 ፈረቓን ምስ ኮነ ድማ ኣዶልፍ ኤክማን
كان معص أوتوبس كورد أب عينتهم هذا انتقطوا مقدون أبجزوا مسقنا عدما دحر قرب مخاد حدا الدلدل صبوا قرص أكلات زون من سيد سجعيله في الشخنا بله عند حرق زي لك حسب كزاربة كادو بلو بني أخبرت ملكت جيرو بني إسبانيش قوانقو كلتا قرحات حمقش تسنقون كوينو نقورو أدولف إيكمان بعين ترطارة سلازر أيوديو نبسو نجيرو بقلتف من قدو مسجمرة ويو قوبز كروا بيلو حزو كما قصبت اتمام مكينة كتصاناتو تصنح أبالاتو نحوس لهم بزقنبا زاريرون بقمر نأسرو اتنسد على مكاين تسقع بلامو عفينهم سامبو إلهم نابتا مكينة صندو ازغلو أبحان تدق زي ملق زي قصو شفينهم روسو أدنينهم بمحاز زغونا من كسر أسوي دمس مستقبر مود أتانا هيوت كادغيقيا بمبال نخلتا كيلومتر زهو مسكدو كالق مكينة تقبلا كم عنق تشرو أيهود زنة الجرماناوي دحر 15 عامات أب إلى يهود أتو تكمن بساز فرح قروم مع الميليتاري أب عرات بيجامات خدينو يداوني أقارون بقامت تأثيرو كأبحب حكب المسرائيو أيهوداوين أبلات موساد حبن تسمو متحزز تحيزو دحر إخا خمي كونا دو تقول لهم نغتصل اتكال أي زخبدن معرف ندما أدولف إيكمان مرميركا دحريو خانا بتل أفيف موسادي مرمرا دما تجمر أدولف إيكمان يأمن اللون أنا كليمنتي إزبال إلوان كتس اتمو كرات أولا السلياغن أفراروحو بنصارو رقي إلوم أبي كمستمارن معاس كمستولده بزعبا حدارو ناين اسنت هيوتون وزتن حتتو حسابو دحر مسراق هندبت ناي اس كسرها خندي نيرو إلهم بأنقى جرمن حتى تومو مولقو كي حسب إكمان ملالي قصر نقرو كاب أفوزو ملقو قصر يكمل سوس لزيكل وين هابون بجاهم ترايب من ببال بعلو أدولف إكمان مهانو بأفوار رقاقت كمز السعب جيرم دما نابت الأفيبا بتصحو موساد نا أدولف إكمان بملك عزم سلسب نابونس أيرس أرجنتينا سدده إذا سبنا يتعنا تسقم كم زلوا بمثال مملس فيزا نابتل أفيف كم زحت الدما تقبل ريكاردو كليمنت زبل تاسيران باسبورتن إكمان بموساد دما نايت حموم السبه على سئلة تقبرلو تحرز دما حقاو ناي موصي فيزا تلطفو ناي مقد أير تقوزا صغير أمسيلهم ناي سراح دي فيزا البسومو نقعزو دلوات كونو انتو هنا قن تتسأليوه كم زلون أمن قد دما كي شقرنا بمبال مدن زي مدهاني توقعو إزي إتنا بونس أيرس تلا أخو استبهال زي كونس إتا بونس أيرس زنبرة ناي بحكي أدولف إيكمان نبرة دحرت الشعاتنا يقزا محيور معلتات دما كله تسافيفو نقعزو دلوات كونو أدولف إيكمان استوب أمدن زي نفسلو مسنا أحد ما لبو بأفو كتوات سدليت مغنياتو أبونس أيرس دكيسو أبتل أفيفي تسيو دحر 15 عامات أدولف إيكمان تتحيزو زبل زينا مسوطة عالم تناوصت قدامي منستر ديفيد بن-غوريون لكع كم تازبلا اتوم زامنهم أبالات موساد أدولف إيكمان بهيوت حزوم أمصو إسرائيلاويان نحقوس كبرو خدسوقون كلو عالم أرجنتينا نقن بدفرة إسرائيلاويان أزيم تقطع مغنياتو إزلو أولاونتنا أرجنتينا زتنكفن كبر زهبن تكبار نبر منقص أرجنتينا أمباسادر إسرائيل وشت 24 ساعات هاجرهم كله قلو ترير تأزازهم محلالفو إتن دمسي بدمسي ترايني معبلال عقم زلون حموشت هاجرات دما إسرائيل وقزوا إسرائيل قريتا حتتت قدايون قزينا وسد كزح الجمر مسرح فردي إكمان أمريت صلاتو زيكونا أبا هاجرو جرمن كخونا اللو زبل ترير موقوت تلعله قدام مينستر ديفيد بن-غوريون يبا حقهم ليهم حجي نزل شو دشة مليون إسرائيلاوينا مصنات العلوى إيدزنوبرون بعلو دويلونا فقد لعل 400 شح زقتلن أرمين كبكم تحسبوا زلهم بزا سمعك عنا كصادين خرابل إيكمان تل أفيف مسأتو جاكا العلوى تحلفتن مرمرتن كان سبنا بزي فولت أبوتات وسط نوح مرمرا دما تقبل حلوتن مرمرتن دما كابقونو دارقاي تفليون
ዝግበረሉ ዝነበረ ሓለዋ ድማ ኣዝዩ ደቂቕን ጽንኩርን ነበረ። መግቡ ከይተረፈ ቅድሚ ምሃቦም በቶም ሰራሕቱ መጀመርያ ከም ዝጣዕም ይግበር ነበረ። ኣብቲ እዋን ውፃእ መዓት ናይ ናዚ ብህይወት ስለ ዝነበሩ ብዝኾነ ሽጣራ ከይቀትልዎ ኣዝዩ ይፍራሕ ስለ ዝነበረ ስድራና ከማን ኣበይ ከም ዝነበርና ይፈልጡን እዮም ይብል ሓደ ካብ መልመርቱ ዝነበረ። እቶም ሓለውቱ ከዓ ካብ ኢራቅ ዝመፁ ኣይሁዳውያን ነበሩ። መርትዖታት ምእካብ ዓመታት ወሰደ። ምክንያቱ ኤክማን ከምቲ መጀመርያ ዝጠቐስናዮ ምስ ኣባላት ኤስኤስ ኮይኑ ዝበዝሐ ሰነዳት ኣጥፊእዎ ስለ ዝነበረ ብቐሊሉ ክርከብ ኣይተኻእለን። ካብቲ መዓት ዝወፁ ናይ ዓይን መሰኻኽር ብህይወት ስለ ዝነበሩ ግን ጭቡጥን ልክዕን መርትዖ ክረከብ ኣይትጸገን። ቀዳማይ ሚኒስትር ዴቪድ ቤን ጉሪዮን ቀንዲ ዕላማና ኣብ ልዕልና ዝተፈጸመ ግፍዒ ዓለም ክትፈልጦን ሓድሽ ወለዶ ድማ ከይርስዖን ይበል። ብልክዕ ድማ ከም ቃሉ ኮይኑሉ ኣብቲ ቤት ፍርዲ ዝነበረ ሓለዋ ቅድሚ ሕጂ ኣብ እስራኤል ተራእዩ ኣይፈልጥን ነበር። ምክንያቱ እቲ ቤት ፍርዲ ብላዕልን ታሕትን የማንን ጸጋምን ብሰራዊት ተኸቢቡ ተኸሳሲ ድማ ጥይት ብዘይሕልፍ ናይ ሓፂን መኪና ይንቀሳቐስ ነበር። ካብ ጎኑ ዘይፍለዩ ክልተ ወታደራት ኣብ ርእሲ ምግባሮ ኣብ ውሽጢ ቤት ፍርዲ ደው ኣብ ዝበለሉ እዋን ድማ ኣብ ጥይት ዘይሕልፍ መስትያት ኣትዩ ዘረቡ ድማ ብማይክሮፎን ይዛረብን ብመጉልሕ ድምፅን ኣብ እዝኑ ብዝተገጥመሉ መሳርሕን ድማ ይሰምዕ ነበር። 500 ዝበፅሑ ጋዜጠኛታትን ከባቢ 750 ዝኾና መደበራት ቴሌቪዥንን ድማ ነቲ መስርሕ ፍርዲ ኣብ ምስናት ተጸሚደን ኣብ ውሽጢ ቤት ፍርዲ ዓጉጎም ይረኣዩ ነበሩ። ኣሜሪካዊ ናይ ፊልም ኢንዳስትሪ ድማ ሰነዳዊ ስራሕ ንምስናት ተዳለዉ። ዕዱማት ናይቲ ቤት ፍርዲ ካብ ጻት ንጻት መልኡ። ቀጢል ነዊሕን ወታደራዊ ቁመናን ዘለዎ ብርሒሉ መነጽር ዝገበረ ወዲ 55 ዓመት ኤክማን ድማ ብሓለውቱ ተዓጂቡ ዱርክኺት ቤት ፍርዲ ረገጽ። ኣብቲ ደራጅ ዝነበረ ህዝቢ ንኤክማን ምስ ረአየ ብጫውጫውታን ብኽያትን ሕሹኽታን ነቲ ኣዳራሽ እናወፁ። ኤክማን ብምግሃስ ሰብኣዊ መሰላትን ናይ ገበን ኩናትን ኣብ ጽንተት ኣይሁዳውያን ብዝተፃወተ ዓብዪ እጃም ገበነኛ ንዝኾነ ስርዓት ብምግልጋሉን ሓዊስካ ብ15 ዓበይቲ ገበናት ከባቢ 3500 ገጻት ዝሓዘ ናይ ወንጀል መርመራን ጽሑፍን 112 ናይ ዓይን መሰኻኽርን ድማ ቀረቡ። ዋላ ሓደ ሰብ ድማ ንጥብቅና ኣብ ጎኒ ኤክማን ደው ዝብል ጠበቓ ኣብ እስራኤል ተሰኣነ። ኣብ ኑረምበርግ ዝነበረ ጠበቓ ኣነ ክጣበቐሉ የበለ። ኤክማን ግን ወጻኢታት ክሽፍን ዝኽእል ዓቕሚ የብለይን ስለ ዝበለ ነቲ ወጻኢታት ሞሳድ ሸፈኑ። እዝኒ ምሰል እምበር ተጣቢቑ ክዕወት ከም ዘይክእል መቸም ባዕልኹም ገሚትኩም ትብሉ ትኾኑ ኢኹም። ኤክማን ኣሉ በለ ኣነ ከም ወታደር ናይ ሂትለር ትእዛዝ ተቐቢለ ኣብ ዝተፈላለየ ማእዝናት ኣይሁድ ምጋዓዝ እምበር ኣብ ትቕትለት ኢድ ኣይነበረን ክቐትሉ እውን ኣይረኣኹም በለ። መሰኻኽር ቀረቡ። ገሊኦም ገጽ ኣዶልፊ ኤክማን ምስ ረኣዩ ኩሉ እቲ ኣብ ማዕስከር ዝግበር ዝነበረ ኣብ ቅድሚ ዓይኖም ከም ስእሊ ብምምጻእ ክሳብ ዝወድቁ ኾኑ። 4 ወርሒ ድሕሪ ዝወሰደ ናይ ዳንነት መስርሕ ድማ ኣብ መወዳእታ ኣዶልፊ ኤክማን ብዝተመስረተሉ ክሲ ኩሉ ገበነኛ ኮይኑ ስለ ዝተረኽበ ኣብ 15 ታሕሳስ 1960 ብሞት ክቕጻዕ ቤት ፍርዲ ውሳነ ይሕለፈ። ይግባይን ናይ ምሕረት ልመናን ክልቲኡ ብቤት ፍርድን ፕሬዝደንትን ውድቕ ኮነ። 31 ግንቦት 1962 ድማ ኣብ ቤት ፍርዲ ራማላህ ናይ መወዳእታ ምዕራፍ ህይወቱ ተዛዘቡ። እቲ ዘጸናንዑ ማለት ሓውሲ ኣባት ነብሱ ኮይኑ ዝነበረ ካህን ውሕዳት ሰበስልጣንን 4 ጋዜጠኛታትን ኣብ ዝተረኽብሉ መዓልቲ ድማ ብማሕነቕቲ ኣብ 56 ዕድሚኡ ጀርመን ንዘለኣለም ትንበር፣ ኣርጀንቲና እውን ንዘለኣለም ትንበር፣ ኦስትሪያ ድማ ንዘለኣለም ትንበር፣ ደቀይን በዓልቲ ቤተይን ፈተውተይን የፍቅረኩም እየ፣ ሞት ዘይተርፍ ዕጫ ኩልና ስለ ዝኾነ ዳግም ክንራኸብ ኢና፣ ኣብ ኣምላኽ ተወኪለ ክመወት እየ፣ ሕጂ ክትቀትሉኒ ይድለው እየ ዝብላ ሓረጋት ናይ መወዳእታ ብምድማጽ ብኢልቶም ዘጽነቶም ኣይሁዳውያን ትንፋሱ ሓለፈት። ዝኸበርኩም ተኸታተልተይ ብዘቕረብ ኩልኩም መደብ ዓጊብኩም ክትኮኑ ተስፋ እናገበርኩ ብኻልእ መደብ ክሳብ ንራኸብ ሳብስክራይብ ምግባር ኣይትረስዑ እናበልኩ ኣብ ዘለኹም ሰላም።